ሰላም፣ እንኳዕ ደሓን መጻኹም ናብዛ ቻነለይ። ከመይ ቀኒኹም? ሎማዓንቲ ከዓኒ ናይ ጾም መግቢ ወይ ከዓኒ ምሳሕ ይኹን ድራር ትኸውን እየ ሒዘልኩም መጽየ ዘለኹ። ብችክፒ ወይ ከዓኒ ብናይ ዓተር ጌርና ኢና ክንሰርሓ። ስለዚ ከም ትሪእኒ ዘለኹም ሽጉርቲ፣ ካሮት፣ ከምኡ እውን ብጫን ቀይሕን በርበረኒ ቀርዲደ ቀሪበ ጸኒሐ፣ ምኽንያቱስ ግዜ ከይወስደለይ ኢለ ማለት እዩ። ስለዚ ከም ትሪእኒ ብሓንሳብ ኣብ ሓደ ድስቲ ወይ ከዓ ባዴላ ገይረ ከዓኒ ሰኽቲተዮ ኣለኹ። ዘይቲ ከዓ ንእሽተይ ገይረሉ ኣለኹ ማለት እዩ። ስለዚ እሱን ብኡ እንዳተቐለወ ከሎ ከዓ በዚ ከዓኒ ስዊት ፖቴቶ ወይ ከዓኒ እዚ ምቁር ድንሽ ምሽ ኣሎ፣ እሱ ከዓ ሓንቲ ከምዚኣ ዓባይ ከተድልየኒ እያ ማለት እዩ። ስለዚ ክቐርፋ እየ። ከም ትሪእዋ ዘለኹም ቀሪፈ ወዲኤ፣ ክቕርድዳ እየ ከምዚ ፍሪ ፍሪ ዝበለ ገይረ። ድሕሪኡ ኣብ ኦቨን እየ ከእትዎ፣ ነዚ ኣብኡ ከሎ ቶስት ክኸውን ማለት እዩ። ስለዚ ቀላል እያ፣ በቃ ኣወዳት ይኹኑ ወላ እስካቡልን ብፍላይ ከዓ ኣወዳት ማለት እዩ ክትሰርሕዋ ትኽእሉ ኢኹም። ቀላል እያ፣ ሓፂር እዩ፣ ብዙሕ ኣስቤዛ የድልየኩምን እዩ። ኣነ በቲ ዘለኒ ብገዛይ ገይረ እየ ሰሪሐዮ። ስለዚ እዚ ዝገበርኩሉ ኣስቤዛ ዘይብልኩም ሽጉርትን ካሮትን ጥራይ ክትጥቀሙ ትኽእሉ ኢኹም። ባርበረ እንተዘይብልኩም፣ እዚ ስዊት ፖቴቶ እንተዘይብልኩም እውን ክትገድፍዎ ትኽእሉ ኢኹም ማለት እዩ። ስለዚ ሲ ግድን ኣይኮነን። ብዝያዳ እቲ ናይ ዓተር እንዲና ደሊና ዘለና፣ እዚ ብወሰን ብወሰን ምቅር ድበለ ክኾነልና ነቲ መግብና ብምባል እየ። ስለዚ ከም ትሪኡ ዘለኹም ማእከላይ ክሳይ ደሎ ማእከላይ ገይረ ቆርፀ ማለት እዩ። ዓብይ ኣይኮነን ወይ ከዓ ንእሽተይ ኣይኮነን፣ ማእከላይ። ስለዚ ክሳብ መወዳእታ ናይዛ ቪድዮ፣ ክሳብ መወዳእታ ከመይ ዓይነት መግቢ ክወፀልና ከም ምዃኑ ተኸታተሉኒ ኢኹም። ምሳይ ጽንሑ። ኣብቲ ዘረባ ደድልዮ ወይ ከዓ መግለፂ ዘድልዮ ከዓኒ እንዳገለፅኩ ክኸይድ እየ ማለት እዩ። ስለዚ ከምዚ ትሪእዎ ዘለኹም ኣብዚኣ ሸሓነ ቀሪበ ኣለኹ። ኣብኣ ከእትወን እየ ነተን ድንሽ ማለት እዩ፣ ንምቅማሙ ንኽጥዕመኒ። በዚ ከዓኒ መግቢ እቲያ ሽጉርቲ፣ ካሮት፣ በርበረ እንደእተዎ ከዓኒ ይቃላሎ ኣሎ። ስለዚ እንዳኾስና ማለት እዩ፣ ከይረሳዕኩ። ሕጂ ከዓኒ እቲ ዘለና ቀመማት ከእትወሉ እየ። ጨው ገይረ ኣለኹ ቁሩብ፣ ከከም ዓቐንኩም ጨው፣ ከምኡ እውን ጸሊም በርበረ ገይረ ኣለኹ። እቲ ቀመማት ከከም ድሌታትና ማለት እዩ። ስለዚ ካልእ እውን ፔፐሪካ ክገብረሉ እየ። ከምኡ ከዓኒ ፓውደር ናይ ጻዕዳ ሽጉርቲ ማለት እዩ፣ ጥሑን ጻዕዳ ሽጉርቲ ከምኡ ክጥቀም እየ። ኣጋጣሚ ፍረሽ ተሊኩም ከዓ ፍረሽ ክትጥቀማ ትኽእላ ኢኹም ወይ ከዓ ትኽእሉ ኢኹም ማለት እዩ። ኣነ ሕጂ ከም ትሪእዎ ዘለኹም ኣነ ግን እዚ ፓውደር እየ ዝጥቀም ዘለኹ ማለት እዩ። ያ፣ እዚኣ ከዓኒ ካየን ፔፐር እያ ትበሃል። ብጣዕሚ መሪር እዩ። ስለዚ ርብዒ ማንካ ከማን ኣይከውን እየ ገይረሉ። ብዙሕ ቤነፊታት ኣለዎ፣ ብዙሕ ጥቕምታት ኣለዎ። ኣብቲ ቀረባ ግዜ እየ ፈሊጠዮ። ዋላ እውን ሰርች ገይረ በቲ ዝረኣኽዎ ብዙሕ ሕማማት ክፍውስ ከም ዝኽእል፣ ብፍላይ ከዓኒ ከምዚ ሀርት ኣታክ ዘለዎም ሰባት ክወስድዎ ከም ዘለዎም ይምከር እዩ፣ በቲ ኣብ ዝረኣኽዎ ሰርች ማለት እዩ። ከምኡ እውን እዚ ብላድ ቲነር ዝበሃል ከምዚ ንመቕጠኒ ደም ተባሂሉ እውን ከም መድሃኒት፣ ከም ባህርያዊ መድሃኒት ይውሰድ እዩ። ስለዚ እንድሕር ደኣ ሞር ብዛዕባኡ ትፈልጣ ወይ ትፈልጡ ተኾይንኩም ኣብ ኮመንት ግደፉለይ። ኣነ በቲ ዝረኣኽዎ ወይ ከዓ ሰርች ዝገበርክዎ እዩ። ያ፣ ስለዚ ከምኡ ከዓ ንእሽተይ ገይረሉ፣ ብጣዕሚ መሪር ስለ ዝኾነ ንእሽተይ ኢና ንገብረሉ ማለት እዩ። ስለዚ ነዚ ስዊት ፖቴቶ ከዓኒ ዘይቲ፣ ጸሊም በርበረ፣ ከምዚ ጨው፣ ፔፐሪካ፣ ኩሉ እቲ ፓውደር ናይ ጻዕዳ ሽጉርቲ ገይረ ከዓኒ ንእሽተይ ገይረሉ፣ ነቲ ኦረዲ ኣብ ስለ ዘለዎ ብዙሕ ኣየድልየንን ማለት እዩ። ስለዚ ከምኡ ገይረ ኣብ ኦቨን ገይረ ኣለኹ ማለት እዩ። ሕጂ እዚ ዓተር ትሪእዎ ኣለኹም ባዕለይ ኣብ ገዛ ኣዳለዮ፣ ኖርማል እቲ ንቑፅ ገዚኤ፣ ትማሊ ክድቅስ ከለኹ ኣብዛ ጥርሙዝ ትሪእዋ ዘለኹም ኣብኣ መሊኤ ማይ ገይረሉ ሓዲረ ማለት እዩ። ስለዚ ነቲ ማይ ዘፊፈ ከዓኒ ሕጂ ክጥቀመሉ እየ። እንድሕር ደኣ ከምዚ ዝተዳለወ ዝገዝኡ ተኮይንኩም ጨው ክህልዎ ስለ ድኽእል ማይ ሕፅብዎ ኢኹም ፅቡቅ ጌርኩም። ባዕልና ንገብሮ ተኮይንና ከዓኒ ዝበለፀ ማለት እዩ። ስለዚ ከምዚኣ ገይረ ከዳልዋ እየ። ብጣዕሚ ቀላል እያ ትሪእዋ ኣለኹም። ብዙሕ ኣብ ክሽነ ምውዓል፣ ምብሳል፣ ሽጉርቲ ምጭናው ገለ መለ የብላን። ስለዚ እዚ ዓተር ኣኽለኒ እዩ። እቲ ዝተረፈ ከዓኒ ኣብ ዚፕሎክ ገይረ ከዓኒ ኣብ ፍሪዘር ከቕምጦ ክእል እየ። ንኻልእ መዓልቲ ይኾነኒ ማለት እዩ። ወይ ኣብ ፍሪጅ እውን ክገብሮ ክእል እየ እንድሕር ደኣ ፅባሕ ገለ ክጥቀመሉ ደልየ። ንዝሓፀረ ግዜ ክንጥቀመሉ ተኮይንና ኣብ ፍሪጅ ንገብሮ ኖርማል ኣብ ፍሪጅ። ንነዊሕ ግዜ እንድሕር ኮይኑ ከዓኒ ኣብ ፍሪዘር ንገብሮ ማለት እዩ። ሕጂ ሓንሳብ ንእሽተይ ክትሓዋወስ ክድን ኣቢለ ኣለኹ። ንሓደ ክልተ ሰለስተ ደቂ ድኸውን። በዚ ከዓኒ ቤቢ ስፒናች ይበሃል ወይ ከዓ ስፒናች ማለት እዩ። ቀሪበ ኣለኹ። ንእሽቲ ቁሩብ ሕፅብ ኣቢለ ክቕድድ እየ ማለት እዩ። ፐርሲልያ ወይ ከዓ ፐርሲልያ ዝበሃል እቲ ምርር ዝበለ ኣብ ሰላጣ ገለ ንገብሮ፣ ከምኡ እንተሊኩም ከዓኒ ፅቡቅ ዝበለፀ ማለት እዩ። ኣነ እዚ እዩ ዘለኒ። ስለዚ እዚ ድቃ ኣቢለ ክሞትረ እየ። ኣብ መወዳእታ ንሓዊ ምብሳል ገለ ኣየድልዮን እዩ። ነዚ ኣብ መወዳእታ እየ ክገብረሉ ማለት እዩ። በዚኣ ከዓኒ እዚኣ እንዳተበለትለይ ከላ ሩዝ የብስል ኣለኹ። ብዘይ ሩዝ እውን ክትበልዎ ትኽእሉ ኢኹም። ኣነ ናተይ ምርጫ ስለ ዝኾነ ብሩዝ ጥቀም ኣለኹ ማለት እዩ። ሩዝ እዚ ተጠቂመሉ ዘለኹ ብራውን እዩ። ኣብ ካሜራ እኳ ኣይደኖ ከም ዝፅዕዱ ደለ እዩ ዝረአ ዘሎ፣ ግን ማይ ገይረ ፅቡቅ ገይረ ሓፂበዮ። ቁሩብ ጨውን ቁሩብ ዘይቲ ከዓኒ ክገብረሉ እየ ማለት እዩ። ቅድሚ ማይ ምግባረይ ክልተ ሰለስተ ደቂቕ ድኸውን ሓዊ ገይረ ከህርሞ እየ ማለት እዩ። እቲ ዘይትን እቲ ጨውን እቲ ሩዝን ጥራይ ማለት እዩ። ድሕሪኡ ዝኣኽሎ ማይ ገይረ ከዓኒ ንሓደ 20 ደቂቕ፣ 25 ደቂቕ ከዓኒ ይኸድኖ ማለት እዩ። ከይከፈትኩ ድሕሪኡ ክስታይ ይኸውን ማለት እዩ። ሬዲ ክኸውን እዩ ማለት እዩ። ሕጂ ከም ትሪኣ ዘለኽን ሓደ ኩባያን ፍርቅን ማይ ክገብሮ። ሕጂ ከዓ እታ ፍርቂ ኩባያ ከዓኒ ክውስኸላ እያ ማለት እዩ። ያ ከም ትሪኣ ዘለኽን ፍርቂ ከዓ ክምላላ እየ። ድሕሪኡ ፅቡቅ ገይረ ክሕውስውስ ከብሎ እየ፣ ምክንያቱ ኣብ መንጎ ክነኹሶ ስለ ዘይንኽእል ፅቡቅ ገይረ ሓዋዊሰ ኣኹይሰ ክኸድኖ እየ ማለት እዩ። ሓዊ ግን ሜድዩም ታሕቲ ከም ማእከላይ ማለት እዩ። ዓው ክብል የብሉን፣ ማራ ከዓ ትሑት ክኸውን የብሉን። ሜድየም ሓዊ እየ ገይረሉ ዘለኹ። እዚኣ ችክፔይ ከዓኒ ኣኺልዋ እዩ ሕጂ ኣለኹን ንሰለስተ ኣርባዕተ ደቂቕ ድኸውን ሓዊ ፅቡቅ ገይረ ሃሪሞ ምስቲ ሽጉርቲ ምስቲ ካሮት ተሓዋዊሱ ኣሎ። ሕጂ እቲ ስፒናች ክቆርፆ ዝፀናሕኩ ቅርድዶ እሱ ክገብረሉ እየ ብላዕሊ ማለት እዩ። ያ ሓዊ ኣጥፊአ እየ ዘለኹ። ከም ዝበልኩኽን ሓዊ ምህራም ኣየድልዮን እዩ። ኦልሬዲ ምስ በቲ ኣብኡ ዘሎ ሙቐት ክኣኽሎ እዩ ማለት እዩ። ኣኹሳኹስ ከብሎ እየ ፅቡቅ ምስኡ ክተሓዋወስ ሓዊ ኣጥፊአ እየ ዘለኹ ማለት እዩ። ያ ከም ዝበልኩኽን ኣኺልዋ እዩ ዘሎ። ትሪኣ ኣለኽን ከመይ ዝበለት ምሳሕ ሰሪሕና ኣለና። ኩሉ በሲሉ ኦልሬዲ። ኤኒወይ ካሜራ ዝቐድሕ ዘሎ መሲልኒ መንጎ ተቆሪፅኒ። ያ ከም ዝመስል ወፂኡ ኣሎ ኩሉ። እዚ እቲ ሩዝና እዩ። ኣብ ካሜራ ሳይደኖ ፃዕዳ እዩ ወፂኡ ዘሎ፣ ግን ብራውን እዩ እቲ ራይዝ ማለት እዩ። እዚ ከዓኒ እቲ ስዊት ፔቴቶ ወይ ከዓ እቲ ምቁር ድንሽ ማለት እዩ። እዚ ከዓ ብጣዕሚ ጥዑም እዩ፣ ምቁር እዩ። ባህርያዊ መቐረት ስለ ዘለዎ፣ ናቱ ናይ ባዕሉ ሽኮር ስለ ዘለዎ ፕሮቲን እውን ኣለዎ። ቆልዑት ከዓ ብጣዕሚ እዮም ዝፈትዎ፣ ደቀይ ብጣዕሚ እዮም ዝፈትዎ፣ ብፍላይ ትንእሽተይ። ስለዚ እሳ ከዓ ብወሰን ክንገብራ ኢና። ካብዛ ቺክፒ ወይ ከዓ ካብዛ ዓተርና ከዓኒ ነዚኣ ትመስል ኮይና ሃልና ኣላ። ስለዚ ነቶም ደይ ጾሙ ከዓኒ ንደቂ ሕጂ እንታይ ገይረሎም ኣብዚ ከምፅኦ ዘለኹን ናይ ጾም ስለ ዝገብር ዘለኹ እቲ ካሜራ ክተሓወሰኒ ዘለኹን ግን ችክን ገይረሎም ኣብ ኦቨን። ስለዚ ችክን ብወሰን ገይረ ከዓኒ ሂበዮም ንዖም ማለት እዩ። ስለዚ ከምዚ ጌርናስ ንኩላህና ክስታይ ክንገብር ንኽእል ኢና፣ ንዓና ንደቅናን ማለት እዩ። ንጾም ጥራይ ደይኮነሲ ንቆልዑት ተልዮምና እውን ክንገብረሎም ንኽእል ኢና። ዝኾነ ብወሰን ችክን ድዩ ወላ ሳልመን ድዩ ጌርና ክንህቦም ንኽእል ኢና። ያ ፋይናሊ ነዚኣ መሲላ ኣላ ማለት እዩ። ክንጥዕማ ኢና ብሓንሳብ ኮይና። ንቐደም በሉ። እንድሕር ፈቲኹማ እዛ ቪድዮ ሼር ግበርዋ፣ ላይክ፣ ሳብስክራይብ ከዓኒ ኣይትረስዑ ኢኹም። ንዘውፅኦ ቪድዮታት ንቐፃሊ ተኸታተልቲ ናይ ቻናል ክትኮኑ ማለት እዩ። ብዙሕ ቪድዮታት ኣሎ ዘይረኣኹሞ ሓደሽቲ ተሊኹም ከዓኒ ኣብ ቻነለይ ከይድኩም በብሓደ እቲ ቪድዮታት ጠቕመኩም ዘበለ ማለት እዩ። ረእይዎ። ዝኾነ ነቐፌታ ርእይቶ ዘለኩም ከዓኒ ኣብ ኮመንት ጸሓፍሉ ኢኹም። ያ ናይ ሎማዓንቲ ዘቕረብኳ ምሳሕ ወይ ከዓኒ ከም ድራር ፎኪስ እዩ። ንድራር እውን ክንጥቀመሉ ንኽእል ኢና፣ ከቢድ ኣይኮነን። ስለዚ ነዚኣ ትመስል ነይራ። የቐንየለይ ክብለኩም እፈቱ። ብሩኽ መዓልቲ። ባይ ባይ።